ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ኣማኑኤል ግርማየ። ሰላም ኣብ ኩሉ ኩርናት ዓለም እትርከቡ ዝኸበርኩም ሰማዕቲ ሬድዮ ኤረና። ኣብ ናይ ሎሚ ሶኒ 18 መጋቢት 2019 ፈነወና ፈለማ ዕለታዊ ዜና ምስ ቀረበ፣ ቀጺሉ ድማ ብኣቶ ክብሮም ዳፍላ ዝዳሎ ኣተኩሮ ኣብ እዋናዊ ጉዳያት ክስዕብ እዩ። ብዘይካዚ እውን ርእይቶን ነቐፌታን ዝሓቖፈ ናብ ሬድዮ ኤረና ትልእክዎ መልእኽታትኩም ከነቕርበልኩም ኢና። ምክትታልኩም ብኽብሪ እናዓደምና ኣርእስታት ዜና ከነቐድም። ባይቶ ሰብኣዊ መሰላት ሕቡራት ሃገራት ኣብ ጉዳይ ሰብኣዊ መሰላት ኤርትራ ዘትዩ። መንገዲ ኣየር ቀጠር ናብ ሱዳን ዘካይዶ ዝነበረ በረራታት ደው ከብል እዩ። በንጻሩ ናብ መቓድሾ ሓድሽ በረራ ክጅምር እዩ። ኢትዮጵያ ብሰንኪ ናይ ብሄር ግጭታት ተፈናቒሎም ዝርከቡ ኣማኢት ኣሽሓት ሰባት ህጹጽ ሓገዝ ይደልዩ። هذه إذاعة إرينا. ናብ ዝርዝራቱ ምስ እንሰግር፣ ኣብ ስዊዘርላንድ ከተማ ጀኔቫ ዝመደበሩ ባይቶ ሰብኣዊ መሰላት ሕቡራት ሃገራት ኣብ ህሉው ኩነታት ሰብኣዊ መሰላት ኤርትራ ከም ዝዘተየ ኣብ ዘውጽኦ ጋዜጣዊ መግለጺ ኣፍሊጡ። እቲ ባይቶ ኣብ ዝሓለፈ ሰሙን ኣብ ዘካየዶ ዘተ፣ ሓድሽ ርክብ ኤርትራን ኢትዮጵያን ኣብቲ ዞባ ብሓፈሻ፣ ኣብ ኤርትራ ድማ ብፍላይ ኣብ ምኽባር ሰብኣዊ መሰላት ክህልዎ ዝኽእል እጃምን ኣሕዲርዎ ዘሎ ተስፋን ብዝርዝር ተዛሪቡሉ። ይኹን እምበር፣ ኣብቲ ባይቶ ዝተሳተፉ ተጣበቕቲ ሰብኣዊ መሰላትን ወከልቲ በርጌሳውያን ማሕበራትን፣ ኣብ ኤርትራ ዛጊት ዝኾነ ለውጥን ምምሕያሽ ሰብኣዊ መሰላትን ከም ዘይተራእየ ብምትሕስሳብ፣ መራሕቲ ሃይማኖት ዝርከብዎም ኣቦታት፣ ፖለቲከኛታትን ጋዜጠኛታትን ብዘይ ሕጋዊ መስርሕን ፍርድን ተኣሲሮም ከም ዘለዉ ኣዘኻኺሮም። ሓዳስ ራፖርተር ኣብ ጉዳይ ሰብኣዊ መሰላት ኤርትራ ዳንኤላ ክራፍትዝ፣ ኤርትራ ኣብዚ ዓመት እዚ ኣባል ባይቶ ሰብኣዊ መሰላት ምዃና ንውዕል ሰብኣዊ መሰላት ከተኽብር ዘዘኻኽር ሓላፍነት እዩ ድሕሪ ምባል፣ ኣብ ምኽባር መሰላት ትካላውን ሕጋውን ባይታ ከተንጽፍ ጸዊዓ። ኩነታት ሰብኣዊ መሰላት ኤርትራ ድሕሪ ስምምዕ ሰላም ምስ ኢትዮጵያ እውን እንተኾነ ዝኾነ ምምሕያሽ ኣየርኣየን ክትብል ምክትል ኮሚሽነር ባይቶ ሰብኣዊ መሰላት ኬት ጊልሞር ብወገና ገሊጻ። ንሳ ኣብ መግለጺኣ፣ ናይ ግዜ ገደብ ዘይብሉ ሃገራዊ ኣገልግሎት ከም ኣብነት ምጥቃስ፣ መግረፍትን ስቓይን፣ ጾታዊ ዓመጽን ግዱድ ናይ ጉልበት ስራሕን ዝኣመሰሉ ምግሃስ ሰብኣዊ መሰላት ኣብ ኤርትራ ገና ይቕጽሉ ከም ዘለዉ ኣመልኪታ። ኣብቲ ብ11 መጋቢት ዝተጋብአ ኣኼባ፣ ወከልቲ መንግስቲ ኤርትራ፣ ተጣበቕቲ ሰብኣዊ መሰላት፣ ሲቪካውያን ማሕበራትን ኣባላት እቲ ባይቶ ዝኾና ሃገራትን ተረኺቦም ነይሮም። ብኣምባሳደር ተስፋሚካኤል ገራህቱ ዝተመርሐ ወኪል መንግስቲ ኤርትራ፣ ነቲ ኩሉ ዝቐረበሉ ክስታት ንገሊኡ ናይ ኣሉታ ምላሽ ክህበሉ እንከሎ፣ ንገሊኡ ድማ ክሒድዎ። ኤርትራ እትርከበን ሓያሎ ብምግሃስ ሰብኣዊ መሰላት ዝኽሰሳ ሃገራት፣ ኣብ 2009 ኣባላት ባይቶ ሰብኣዊ መሰላት ኮይነን ከም ዘለዋ ይፍለጥ። መንገዲ ኣየር ቀጠር ናብ ሱዳን ከተማ ካርቱም ዘካይዶ ዝነበረ ስሩዕ ናይ መጓዓዝያ በረራታት ካብ መወዳእታ ዕለት ናይዚ ወርሒ ኣትሒዙ ደው ከብል ምዃኑ ኣፍሊጡ። እቲ መንገዲ ኣየር ናብ ሱዳን ዘካይዶ ዝነበረ በረራታት ንግዜኡ ደው ከብል ዝወሰነሉ ምኽንያት ብሰንኪ ዕዳጋ ምዃኑ እኳ እንተገለጸ፣ ኣብ ዝምድና ሱዳንን ቀጠርን ፖለቲካዊ ጽልዋ ክህልዎ ከም ዝኽእል ተንተንቲ ኣገንዚቦም። ፕረዚደንት በሽር ኣብ ፖለቲካውን ቁጠባውን ወጥሪ ወዲቑሉ ኣብ ዘሎ እዋን፣ ሓንቲ ካብተን ናብ ካርቱም ስሩዕ በረራታት ዘካይዳ ዝነበራ መንገዲ ኣየር ቀጠር ደው ከተብል ምዃና ምግላጻ ኣሉታዊ ምስሊ ዝፈጥር እዩ ክብሉ እውን እቶም ተንተንቲ ኣረዲኦም። ብፍላይ እቲ መንገዲ ኣየር ናይ ካርቱም በረራታቱ ደው ብምባል ናብ ሶማል ከተማ ሞቓድሾ ሓድሽ በረራታት ክጅምር ምዃኑ ይገልጽ ምስ ምህላው፣ እቲ ምኽንያት ዕዳጋ ዘይኮነ ፖለቲካዊ እዩ እናተባህለ ይጥቀስ ኣሎ። ቀጠር ንሱዳን ገዚፍ ቁጠባውን ወተሃደራውን ሓገዛት ክትገብረላ ከም ዝጸንሐት ይፍለጥ። ኣብ መንጎ ቀጠርን ስዑዲ ዓረብን ድሕሪ ዝተፈጥረ ምስሕሓብ፣ ሱዳን ምስ ቀጠር ዘለዋ ዝምድና ክትበትኽ ስዑዲ ዓረብ ጸቕጢ ክትገብረላ እያ ጸኒሓ። ይኹን እምበር፣ ሱዳን ምስታ ናይ ነዊሕ ምሕዝነት ዘለዋ ቀጠር ዝምድናኣ ከም ዘይትበትኽ ብምርግጋጽ፣ ኣብ መንጎ ሃገራት ወሽመጥ ተፈጢሩ ዘሎ ምስሕሓብ ብዘተን ዲፕሎማስን ክፍታሕ እያ ተማሕጺና። ስዑዲ ዓረብን ቀጠርን ንሱዳን ብሓገዝ ንምስዳዕ ኣብ ዘካይድኦ ዘለዋ ቅድድም፣ ቀጠር ኣብ ወደብ ስዋኪንን ካልእን ናይ ኣስታት 4 ቢልዮን ዶላር ዝግመት መደባት ልምዓትን ምህናጽ ወተሃደራዊ መዓስከርን ክትጸቕጠሉ እንከላ፣ ስዑዲ ዓረብ ብወገና ንቁጠባ ሱዳን ንምብርባር ኣብ ሃገራዊ ባንክ እታ ሃገር ቢልዮናት ዶላራት ኣውፊራ እያ። እዚ ከምዚ ኢሉ እንከሎ፣ ሱዳንን ስዑዲ ዓረብን ሓባራዊ ወተሃደራዊ ልምምድ ከም ዘካየዳ ተሓቢሩ። እቲ ብኣልፍሉክ 3 ዝተሰምየ ልምምድ ሓይሊ ባሕሪ ክልቲኤን ሃገራት ኣብ ምብራቕ ሱዳን ገማግም ቀይሕ ባሕሪ እዩ ዝሓለፈ ቅንያት ተኻይዱ። ኣብ ኢትዮጵያ ክልላት ኦሮምያን ደቡብን ብዝተጓሃረ ናይ ብሄር ግጭታት ካብ መነባብሮኦም ተፈናቒሎም ዝርከቡ ኣስታት 900,000 ዜጋታት እታ ሃገር ህጹጽ ሰብኣዊ ሓገዝ ከም ዘድልዮም ተገሊጹ። እዚ ዝግለጽ ዘሎ ካብ ዞባታት ምዕራብ ጉጅን ጌዶን ዝተፈናቐሉ ኢትዮጵያውያን ኣብ ዝተዓቕብሉ ግዝያዊ መዓስከራት ብሰንኪ ሕማምን ዓጸቦን ሓያሎ ህጻናት ዝርከብዎም ሰባትን ጥሪትን ግዳያት ሞት ይኾኑ ከም ዘለዉ ዘረጋግጽ ሓበሬታ ብስእሊ ተሰንዩ ድሕሪ ምቕራቡ እዩ። ይኹን እምበር ብሰንኪ እቲ ሕማምን ጥሜትን ግዳያት ናይ ዝኾኑ ሰባትን ብዝሒ ጥሪትን ብዝርዝር ኣይተገልጸን። ኣብቲ ከባቢ ኣብዚ 3 ዓመታት ዝተፈናቐሉ ኣማኢት ኣሽሓት ዜጋታት ኢትዮጵያ ከቢድ ስቓይን ምክልባትን እናሕለፉ ክልላዊ ይኹን ፈደራላዊ ኣካል መንግስቲ ቆላሕታ ከይገበረሎም ምጽንሑ ሕቶታት ኣለዓዒሉ ይርከብ። ናብቶም ዝተፈናቐሉ ሰባት ናይ መግቢ ረድኤት ይለኣኽ እኳ እንተነበረ፣ ናብቲ ዞባ ዘራኽብ መንገድታት ብሰንኪ ግጭት ምዕጻዉ ነቲ ሰብኣዊ ቅልውላው ከም ዘጋደዶ ዝተፈላለዩ ጸብጻባት እታ ሃገር የመልክቱ። መንግስቲ ኢትዮጵያ ነዚ ሕቶታትን ቁጥዐን ኣለዓዒሉ ዘሎ ሰብኣዊ ቅልውላው ተፈናቐልቲ ንምፍታሕ ሕጹጽ ዘቤታውን ኣህጉራውን ሓገዝ ኣብ ምእካብ ይርከብ። ብፍላይ ነቶም ኣስታት 100,000 ዝኾኑ ዜጋታት ኢትዮጵያ ንምርዳእ ብደረጃ መንግስቲ ህጹጽ ረድኤት ክለኣኽ ጻውዒት ቀሪቡ ኣሎ። ኣብ ኢትዮጵያ ፖለቲካዊ ለውጥታት ይካየድ እኳ እንተሎ፣ ጎኒ ጎኑ ገና ናብ ህዝቢ ዘይተቓልዐ ከቢድ ሰብኣዊ ቅልውላው ይስዕብ ከም ዘሎ ክዝረበሉ ጸኒሑ እዩ። ዝኸበርኩም ሰማዕትና፣ ዜና ኣብዚ ፈጺምና ኣሎና። ቀጺሉ ኣቶ ክብሮም ዳፍላ ኣተኩሮ ኣብ እዋናዊ ጉዳያት ከቕርበልና እዩ። ሓቢርና ንከታተል። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ከመይ ትቕንዩ? ከመይ ኣለኹም? ክቡራት ደቂ ሃገረይ፣ ኣብ ውሽጥን ወጻኢን ዘለኹም፣ ናይ ሎሚ መልእኽተይ ሕጽር ዝበለን መጠቓለልን ናይ ሓሳብና ክገብሮ ክፍትን እየ። ኩሉ ንብሎ፣ ኩሉ ንሓስቦ፣ ንዝትዮ ንሓደ ጉዳይ ምዃኑ ኩልና ንርዳእ ኢና። ንሱ ድማ ኣብ ሃገርና ዘሎ ኩነታት ክቕየር እዩ። ኣብ ሃገር ዘሎ ኩነታት ንቡር ኣይኮነን ንብል ዜጋታት ኤርትራ ብዙሓት ኢና። እቲ ንቡር፣ እቲ ንደልዮ እንታይ እዩ ፈሊጥና ኣለና። ካብዚ ዝሓሸ ክኸውን ኢና ንምነዮ። ናብኡ ንበጽሓሉ ኣገባብ ግን እንታይ እዩ ኢና ንብል ዘለና። እቲ ተበላሽዩ ዘሎ ኩነታት ሃገርና ብዙሕ ተዘሪብሉ ስለ ዝኾነ፣ ከመይ ተበላሽዩ፣ እንታይ እንታይ መርኣይኡ ምግላጽ ብዙሕ ኣየድልዮን እዩ። ተገሊጹ እዩ። ብግብሪ ድማ ይረአ ኣሎ። ሕጂ ዘድልየና ዘሎ ኩሉ ዘረባ ጠጠው ኢሉ ነዚ ኩነታት ከመይ ንቕይሮ ዝብል ጥራይ ክኸውን ኣለዎ በሃላይ እየ። ኣብ ግብራዊ መደባት ምእታው የድሊ በሃላይ እየ። ብዙሕ ግዜ ዝገልጾ ድማ ናይዚ ሓሳብ እዚ ዝርዝራት ምንባሩ ኩልኹም ትዝክርዎ ትኾኑ። ሎሚ እቲ መጠቓለሊ ሓሳባት ንመዘከርታ ክገድፈልኩም እደሊ። ምኽንያቱ ህዝቢ ኣብ ታሪኹ ዘተኩረሉ ኩነታት፣ ዘተኩረሉ ሕቶታት እናተቐያየረ እዩ ዝመጽእ። ደሓን ንቡር ብሰላም ዝነብሩ ሃገራት ዘተኩሩሉ ሓሳብ ንዓና ግን ከም ሓደ ንብህጎን ንሓልሞን ንምነዮን ኮይኑና ኣሎ። ናትና ኩነታት ካብ ሓንቲ ኣብ ኲናት ዘላ ሃገር ዘላቶ ወይ ህዝባ ዘለዎ ኩነታት ኣይፍለን እዩ። ጥይት ኣይንሰምዕን ንህሉ ንኸውን፣ ግን ካብ ጥይት ዝገደደ ስቅያት ኣብ ውሽጥና ይስምዓና ኣሎ። ስድራ ቤታት ደቆም ስኢኖም ብስደት፣ ንደቆም ድማ ኮፈሉ ከይብልዎም ኣብ ሓደጋ ዝኣተዉ መንእሰያት ስለ ዝኾኑ፣ መሪቖም ጥራይ ከፋንዎም ዝተገደዱሉ ኩነታት እዩ። ስድራ ቤት ጠጠው ክብል ኣይከኣለን። ዓዲ ኣባላታ ሒዛ ክትምዕብል ኣይከኣለትን። ሃገር እውን ንዜጋታታ ዘድልያ ክትህብ ኣይከኣለትን። ልዕሊ ኩሉ ድማ ናይ ስነ ኣእምሮኣዊ ጭንቀት፣ ራዕዲ ዘስዓበ ናይ ምእሳር፣ ናይ ምቕጻዕ፣ ሕጊ ዘይተኸተለ ኣብ መዳጎኒ ምድርባይ ኩነታት ስለ እተፈጥረ፣ ዜጋታት ወትሩ ኣብ ስግኣት ኣለና። ወጻኢ ሃዲሞም ዝመጹ ካብቲ ኩነታት ሃዲሞም ምምጽኦም ዘሐጉሶም እኳ እንተኾነ፣ ኣብ ወጻኢ ሕጉሳት ኣይኮኑን። ካብ ስድርኦም፣ ካብ መቕርቦም ተፈላልዮም ይነብሩ ኣለዉ። ኣሕዋት ተፈላልዮም፣ ወለድን ደቅን ተፈላልዮም ኣብ ስደትን ኣብ ዓድን ይነብሩ ኣለዉ። ናብ ዓዲ ምምላስ ዘይከኣለሉ፣ ንቀብሪ ንኣፈርክቡ ክትምለስ ናብ ሃገር ኣብ ዘይከኣለሉ ኩነታት በጺሕና። እዚ ንቡር ኣይኮነን። ምስ ግዜ ምሕላፍ እሱን ከም ንቡር ወሲድናዮ ከይንኸውን የፍርሕ እዩ። ስለዚ እዚ ከም ኲናት ዘለና ወይ ከም ኣብ ኲናት ዘላ ሃገር ንርከብ ዜጋታት ዘቑጽረና ዘሎ። ካልኦት ሃገራት ቁጠባዊ ኩነታት ይጽግሞም ይህሉ። ንሕና ግን መንፈሳዊን ኣካላዊን ስቅያት ስለ ዝበርትዓና ኢና ለውጢ የድሊ እዩ ንብል ዘለና። እምበኣረይ እቲ መጠቓለሊ ናይ ኩሉ ዘተና ክኸውን ዘለዎ ነዚ ንምውዳእ እንታይ ንግበር ጥራይ ክኸውን ኣለዎ። ካልእ ዝርዝራት ትንታነታት ምቕራብ፣ ነቲ ንፈልጦ ምድጋም፣ ነቲ ንፈልጦ ኣስፊሕካ ምዝራብ ጥራይ እምበር ፍታሕ ኣይህብን ኣሎ። ብፍላይ ኣብ ወጻኢ እንርከብ ኤርትራውያን ዳርጋ ከም ወልፊ ዝሓዝናዮ ንመስል ብዛዕባ ኩነታት ምዝታይ፣ ብዛዕባ እንታይ ተገብረ ኣብ ኢትዮጵያ፣ እንታይ ተገብረ ምስ ኢትዮጵያ፣ እንታይ ተባሃለ ኣብ ውሽጢ ሃገር ምዝታይ ወልፊ ኮይኑ ኣሎ። ንሱ ምስ ዘተኻ ፍታሕ ዝመጽእ ጌርና ንወስዶ ኣለና። እዚ ከቋርጽ ኣለዎ። እንታይ ይገበር ዝብል ሕቶታት ኣብ ዝኾነ ኣጀንዳ፣ ጉባኤ ደቂ ኣንስትዮ፣ ጉባኤ ማሕበረሰባት፣ ርክባት ናይ ዝኾነ ውድባት ቀዳማይ ኣጀንዳ ክኸውን ኣለዎ። ነቲ ስልጣን ናይ መንግስቲ፣ ካብ ህዝቢ ተመንዚዑ ዘሎ ስልጣን ናይ መንግስቲ ናብ ህዝቢ ምምላስ እንታይ ይገበር ክንብል ኣለና። እቶም ዝቐደሙ ከምኡ ዓይነት ጸገም ምስ ኣጋጠሞም ብረታዊ ቃልሲ ኣልዒሎም ነይሮም። እዚ ማለተይ እቶም እንግሊዝ ምስ ወጸ ናይ ኤርትራ ናጽነት ክረኽቡ ዝፈተኑ ሓርበኛታት ህዝብታት ምስላጥ ምስ ኣበዮም፣ ኩሉ ነገር ብኢትዮጵያ ብሓይሊ ምስ ተመንዝዐ ብረታዊ ቃልሲ ንጀምር ኢሎም። ውሑዳት ክንሶም ነቲ ክግበር ዘለዎ ግን ተንኪፎሞ፣ እዚ ኢና ንገብር ኢሎም። ካብ ማሙቕ ገዛናን ካብ ዘለናዮን ገዲፍና ብሓይሊ ንኢትዮጵያ፣ ንገዛእቲ ኢትዮጵያ ካብ ኤርትራ ክነውጽእ ኣለና እዮም ኢሎም መስለኒ። እሱ ስለ ዝኾነ እዮም በረኻ ሰፊሮም። ውሑዳት ነይሮም። 20፣ 30፣ 100 ከምኡ ኢሎም ዝጀመርዎ፣ እቲ ዝግበር ነገር ኣነጺሮሞ ስለ ዝኾኑ፣ እቲ ህዝቢ በብቑሩብ ነቲ ይገበር ዝበልዎ ዓሲሉ እቲ ህዝቢ ኣብቲ ንፈልጦ መወዳእታ ኣብጺሕዎ ኣብ 91። ብዛዕባ ጭቆና ኢትዮጵያ ጥራይ ምዝራብ፣ ምትንታን፣ መግዛእቲ ከመይ ገይሩ መጺኡ፣ ፌደሬሽን ከመይ ፈሪሱ ጥራይ ዘረባ እንተዝኸውን ነይሩ፣ ብረታዊ ቃልሲ ኣይምተጀመረን ማለት እዩ። እቲ ንኹሉና ዘሕብነና ሓደ ፍታሕ ንህዝቢ ኤርትራ ዘምጸአ ቃልሲ። ሕጂ ድማ እንሆ ስርዓት ኢሳያስ ክሳብ ሎሚ 30 ዓመት ነቲ ኩነታት ናብቲ ካብ ህዝቢ ስልጣን መንዚዑ ኣብ ኢዱ ጨቢጡ ኩነታት ናይ ስቅያት ኩነታት ኣብ ዝፈጥረሉ ግዜ ብዛዕባ መንነት ኢሳያስ ወይ ከዓ ብዛዕባ ከመይ ገይሩ ዝመፂኡ ኣበይ ጌጋ ተገይሩ ጥራይ ዝዝረብ ፍታሕ እንታይ ይኹን ናይ ምባል ግዜ ኣኺሉ ኣሎ። ኣኺሉ ጥራይ ዘይኮነስ ሓሊፉ ኣሎ። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ኣብ ኣጀንዳታትና ቀዳማይ ክስራዕ ኣለዎ። ኣብ ዘተና እንታይ ንግበር ጥራይ ክዝረብ ኣለዎ። እንታይ ንግበር ግን ናይ ጭንቀት ኣይኮነን፣ ናይ ስትራቴጂ ምውፃእ ወይ ምሕንፃፅ፣ ናይ ውጥናት ምሕንፃፅ፣ ናይ ብደቂቕ ነቲ ለውጢ ከመይ ነምፅኦ ናይ ምባል ኣጀንዳ ክስራዕ ኣለዎ። ኣብዚ መብዛሕትኦም ሓሚቖም ኣለዉ ክብል እደፍር። ነቲ ለውጢ ዘይደልዩ ዘይኮነስ ኣብ ኣጀንዳ ኣብ ምስራዕ ግን ጌጋታት ይገብሩ ኣለዉ። ብዙሕ ኣኼባታት ኣብ ወፃኢ ንሰማዕ ኣለና። ዘተታት ይግበር፣ ዘተታት ይቁፀር፣ ዋዕላታት ይግበር ኣሎ። ኣብ ናይ ሶሻል ሚድያ ወይ ኣብ ኢንተርኔት ብዙሕ ዘተታት ይግበር ኣሎ። ጽባሕ እንታይ ንግበር ትብል ግን ዳርጋ ኣብ መወዳእታ ትመጽእ ዘላ ኣጀንዳ ትኸውን ኣላ። ኣብ ሓለፍቲ ምምራጽ፣ ኣብ ውድባት ምስማይ፣ ኣብ መጽናዕትታት ምግባር፣ ወርክሾፕ ምግባር ዝኣመሰለ ኣቓልቦና ሒዙና ኣሎ። እቲ ቀንዲ ሕቶ ግን፣ ቀንዲ ኣጀንዳና ጽባሕ እንታይ ይገበር ዝብል ክኸውን ይግባእ። ጽባሕ እንታይ ይገበር ማለት ክንደይ ገንዘብ የድልየና፣ ስትራቴጂና እንታይ እዩ፣ ጽባሕ እንታይ ንግበር፣ ድሕሪ ጽባሕ እንታይ ንግበር፣ መነመን ይግበርዎ ኣብ ዝብል ሕቶታት ክንኣቱ ወይ ክትኣትዉ ይደፋፋእኩም እዩ ማለት እዩ። እንተ ደኣ ብዛዕባ ናይ ሕሉፍ ንዛረብ ኮይና ግን ስለምንታይ ዝተገብረ፣ መን እዩ ጌጋ ነይሩ፣ በዓል መን እዮም ተጋግዮም ጥራይ ኢና ንዛረብ ማለት እዩ። ምውቃስን ምምጓስን ይኸውን ኣሎ። ንሱ ኣይዘረበሉ ማለት እኳ እንተዘይኮነ ይኣኽሎ። ኣጀንዳና ጽባሕ እንታይ ንግበር ዝብል ክኸውን ኣለዎ ብደቂቕ። እዚ መብዛሕትኡ ግዜ ኣብቲ ዘረባይ ውጥን ትግባረ ዝብሎ ወይ ኣክሽን ፕላን ዝብሎ ብእንግሊዝ እዩ። ዝርዝራቱ ግን ብደቂቕ ክጽናዕ ይግባእ። ግዜና ኣብኡ ኢና ነጥፍእ። ስትራቴጂ ምሕንጻጽ ብፍላይ ኣገዳሲ እዩ። ንኣብነት ስትራቴጂ ንምሕንጻጽ ሓይሊ ናይ እቲ ስርዓት፣ ብርታዐ ናይቲ ስርዓት ኣበይ እዩ፣ ድኽመቱ ኣበይ እዩ ብደቂቕ ምፍላጥ፣ ናይ ትማሊ ዘይኮነስ ናይ ሕጂ ዘለዎ ሓይልን ድኽመትን ብደቂቕ ምስ ፈለጥና፣ ነዚ ንምውዳቕ ድማ ወይ ከዓ ነዚ ሓይሊ ናቱ ንምምካን እንታይ ንግበር ዝብል ውሳኔ ክንገብር ንኽእል ኢና። ሽዑ ዘለና ጸጋታት፣ ኣብ ኢድና ዘሎ ክንገብሮ ንኽእል ነገር ፈሊጥና፣ በሉ እዚ ሓይሊ ወይ ብርታዐ ናይቲ ስርዓት ብኸምዚ ነዳኽሞ ኢልና ስራሕ ክንጅምር ቀሊል ይኸውን። ኣብዚ ዘረባ እዚ ኩልና ብሓደ ክንዛረብ ግድን ኣይኮነን። ከምዚ ሕጂ ንቕጽሎ ዘለና ነፍሲ ወከፍ ዋዕላ ዘዳሉ፣ ነፍሲ ወከፍ ናይ ለውጢ ስራሕ ክሰርሕ እየ ዝብል ውድብ ነዚ ስትራቴጂ ከጽንዕን ህዝቢ ክነግርን ይኽእል። ብዙሓት ዝተሰማምዕሉ ድማ በብናትና ንኹን ብሓደ ክንገብሮ ንኽእል ኢና። ንውሰድ ዝተዓወተ ተበግሶ ኣንጻር ስርዓት ኢሳያስ ክንሕበነሉ ዝግባእ ኣብነት እስከ ንውሰድ። ንሱ ድማ ብሜድያ ሸነኽ ነቲ ስርዓት ምድኻም ከም ሓደ ስትራተጂ ዝወሰደ ህዝቢ ኤርትራ ተዓዊቱ ኣሎ። ብፍላይ ኣብ ወጻኢ ማለት እዩ። እቲ ስርዓት ካብ ዝነበሮ ዓቢ ሓይሊ ኣብ ወጻኢ ነቲ ደገ ዘሎ ህዝቢ ምትላል፣ ነቲ ውሽጢ ዘሎ ስቅያት ህዝቢ ምሽፋን እዩ ነይሩ። በዚ ሽሕጣንን ሓሶትን እዚ ዘይተታለለ ኤርትራዊ ኣሎ ኣይብልን እየ። ቲቪ ኤረ ካብ ትፍጠር ኣትሒዙ ድሕሪ ናጽነት ዘይንቡርን ሓሶትን ናይ ኤርትራ ኣብ ወጻኢ ብምዝርጋሕ መጥቃዕቲ ናይቲ ስርዓት ወይ ከዓ ሓይሊ ናይቲ ስርዓት ኮይና ጸኒሓ እያ። ደገ ዘሎ ህዝቢ ድማ ብዛዕባ ሃገሩ ከይፈልጥ ገይሩ ነይሩ። እዚ ግን በደለይቲ ለውጢ ተሳዒሩ ኣሎ ሎሚ። እቲ ዝተሳዕረሉ ምኽንያት ድማ ብግብሪ ኣብ ግብራዊ ስጉምቲ ስለ ዝኣተዉ እዩ። እቶም ደለይቲ ፍትሒ ዝኾኑ፣ ደለይቲ ለውጢ ዝኾኑ ሓርበኛታት ኤርትራውያን። እዚ ድማ ናይ ራድዮ ማዕከናት፣ ናይ ቴሌቪዥን ማዕከናት፣ ናይ ኢንተርኔት ማዕከናት ብምፍጣር ነቲ ሓቂ ክቀላልዑ ይረኣዩ ኣለዉ። ኣብ ዝሓለፈ ዳርጋ 20 ዓመት ይኸውን ሓቅታት ብዛዕባ ኤርትራ ንምፍላጥ ንቲቪ ኤረ ኣይኮንካን ትውከስ። ነዘን ዓምቢበን ዘለዋ ኣብ ኩሉ ሃገራትን ኣብ ኩሉ ሸነኽን ዝርከባ ሜድያታት ናይ ኤርትራ ምውካስ ይከኣል። ኩሉ ሓቅታት ኣብኡ ኣሎ። በዚ ሸነኽ እዚ፣ በዚ ናይ ሜድያ ወይ ናይ ፕሮፓጋንዳ ሸነኽ እንተርኢና፣ እቲ ስርዓት እቲ ተሳዒሩ ኣሎ። ሙሉእ ንሙሉእ ሎሚ ሓንቲ ሓሶት ተዛሪቡ ኣብ ህዝቢ ከስምዕ ኣብ ዘይክእለሉ ኩነታት ተበጺሑ ኣሎ። ራድዮታትና ሓንቲ፣ ክልተ፣ ሰለስተ ዘይኮና ብዓሰርተታት ዝቁጸራ ካብ ኩሉ ሃገራት ይፍንዋ ኣለዋ። ቴሌቪዥናት ከምኡ ኣብ ነፍሲ ወከፍ ከተማ ወይ ኣብ ነፍሲ ወከፍ ሃገር ናይ ወጻኢ ነቲ ስርዓት እቲ የቃልዓ ኣለዋ። እሱ ማለት ናይ ድማ ኣብ ደገ ኣብ ወጻኢ ነዚ ስርዓት እዚ ንምድኻም ዘድሊ ስጉምቲ ይጀመር ንብል ዘለና። ከምቲ ኣብ ሜድያ ንገብሮ ዘለና ነቲ ስርዓት ንምቕያሩን ሓይሊ ናቱ ዝኾነ ዓንድታቱ መሓውራቱ ዝሰብር ስጉምቲ ናይ ምውሳድ መደባት ምሕንጻጽ እዩ እዋኑ። እዚ ስጉምቲ ዝብሎ ዘለኹ ጎነጻዊ ስጉምቲ ማለት ኣይኮንኩን። ዝኾነ ንህዝቢ ኤርትራ ደም ዘየፋስስ ስጉምቲ ምውሳድ የድሊ። ሕጋዊ ስጉምቲ ናይ ዜጋታት ምውሳድ የድሊ። መንግስቲ ወይ ስልጣን መንግስቲ ኣብ ህዝቢ ምእታው ሕጋዊ እዩ። ስልጣን ናይ ህዝቢ እዩ። ህዝቢ ድማ ነቲ ዝተመንዝዖ ስልጣን ክመልስ ይኽእል እዩ። ሕጋዊ እዩ። ደም ምፍሳስን ምቅትታልን ዘይብሉ መሰሉ ክመልስ ይኽእል እዩ። ነዚ ግን መደብ የድልዮ። ስለ ትመነኻዮ ዝኸውን ኣይኮነን። ከም ሰላማዊ ሰልፊ ምውዳብ ሓጺር ኣይኮነን። ውጽእ ኢልካ ሰላማዊ ሰልፊ ጌርካ ትምለሶ ኣይኮነን። ቀጻሊ ዝኾነ መደብ ምግባር ክሳብ ምውዳቕ እዚ ስርዓት እዚ ዝኸይድ ኣወዳድባ የድልዮ። ካብ ክብ ዝበለ ኣወዳድባ ዝተወለደ ስርዓት እዩ ዘጥቅዓና ዘሎ፣ ንህዝቢ ድማ ዝረግጽ ዘሎ። ስለዚ ማዕሪኡ ዝተወደበ መደብ የድሊ። هذه إذاعة إرينا. መልእኽተይ፣ ኣጀንዳና እቲ መደባት ምውጻእ ንምውዳቕ እዚ ስርዓት ክኸውን ኣለዎ። ቀዳማይ ወይ ቀዳማይ ክስራዕ ዘለዎ ዛዕባ ናይ ዝኾነ ውድብ ኣክሽን ፕላን ክኸውን ኣለዎ ወይ ከዓ ውጥን ንምውዳቕ እዚ ስርዓት እዚ ክኸውን ኣለዎ። ብዝርዝራቱ ዝተዳለወ፣ ብሓፈሽኡ ዝዝረብ ዘይኮነስ፣ ምስ ባጀቱ፣ ምስ ገንዘብ፣ ምስ ካልእ ጸጋታት ዘድልዮ፣ ምስ ሓይሊ ሰብ ዘድልዮ፣ ምስ ግዜ ዘድልዮ ብንጹር ዝቐረበ ውጥን የድሊ። ከምቲ ኣብ መእተዊ ዝበልክዎ፣ ሕጂ ኣብ መብዛሕትኡ ኣብ ወጻኢ ዝግበር ኣንጻር እዚ ስርዓት ዘሎ ቃልሲ፣ እቲ ነዚ ስርዓት እዚ ዘየድሚ፣ ግን ንነብስኻ እገብር ኣለኹ ዘብል፣ ንነብስኻ እውን ክዕሹ ዝኽእል ኣጀንዳታት እዩ ኮይኑ ዘሎ። መጽናዕቲ ንግበር፣ እንታይ እዩ እዚ ጉዳይ ናይ ኢትዮጵያ ዝብል ነጽንዓዮ፣ ምስ ኢትዮጵያ ዝግበር ዘሎ፣ ወይ ከዓ ንራኸብ እሞ ንዛረብ፣ እንታይ ንግበር ንዛረብ ዝብል፣ ወይ ከዓ ንሕቡራት መንግስታት፣ ንመንግስታት፣ ንፓርላመንትታት ናይ ወጻኢ ስምዕታ ነቕርብ፣ ከም ኣፒል ንግበር ዝብል፣ ሰላማዊ ሰልፊ ንግበር ዝብል፣ ተቃውሞ ንግበር ዝብል ኣብኡ ተሓጺሩ ሪኦ ኣለኹ። እዚ ኣየድልን ማለት እኳ እንተኾነ፣ ብኡ ግን ፍታሕ ኣይመጽእን እዩ። መዳኸሚ እቲ ስርዓት ክንገብሮ ዘኽእለሉ ግዜ እንዳሓለፈ ከይድ ኣሎ። ሕጂ ከም ህዝቢ መጠን ተጠርኒፍና ስልጣን ናብ ህዝቢ ናይ ምምላስ እዋኑ ክንገብሮ ኣለና። ነዚ ድማ ከምቲ ዝበልክዎ ናይ ብረታዊ ቃልሲ ኣጀማምራ ዕቱብ ውጥን ናይ ትግባረ የድልየና። ኣክሽን ፕላን የድሊ። ብዛዕባኡ ንዛረብ። ምሁራት ኣለውኹምና፣ መንእሰያት ቆራጻት ኣለኹምና፣ ዓበይቲ ምኩራት ኣለኹምና። ኩሉ ዝጎድል የለን ኣብ ወጻኢ፣ ብዝሒ ኣለና። ድሌት እውን ካብ ዓቕሚ ንላዕሊ ኣለና። እንታይ ጎዲሉ ዘሎ? ነቲ ውጥን ሓንጺጽካ በቲ ውጥን መሰረት ምኻድ እዩ። እቲ ንፈልጦ ታሪኽና፣ እቲ ሕጂ እባ ክንገብሮ ዘለና ነገር፣ ምናልባት ብወታደራዊ ኣብነት ከምጽኦ፣ ጸላኢኻ ስለ ዝፈለጥካዮ፣ ስለ ዝተንተንካዮ ጥራይ ክትስዕሮ ማለት ኣይኮነን። ኣብ ወታደራዊ ግጥም፣ ኣብ ሓንቲ ግጥም እውን ኣይትስዕሮን ኢኻ። ግን ብሓፈሽኡ፣ ከምቲ ናትና ተመክሮ ቅድሚ ናጽነት፣ ዓብሊሉካ ዘሎ ጸላኢ ብኸመይ ተዳኽሞ፣ ኣበይ ከተማ ትሃርሞ፣ ኣበይ መዓስከር ትሃርሞ፣ እንታይ እንታይ ትገብር፣ በብቑሩብ እንዳጽናዕኻ፣ ነቲ መሓውራቱ እንዳዳኸምካ፣ እንዳዳኸምካ፣ መወዳእታ ድማ እቲ ናይ መወዳእታ ቅላዕ ክትህቦ ትውስኖ፣ ምስኡ ዝዛመድ እዩ እዚ ሕጂ ዘለናዮ። እቲ ነካይዶ ወታደራዊ እዩ ማለተይ ኣይኮንኩን። ግን ከም ስትራቴጂ ክበሃል ከሎ፣ ኣብ ንግዲ ይኹን፣ ኣብ ፖለቲካ ይኹን፣ ኣብ ወታደር ሓደ እዩ። መጀመርያ ጸላኢኻ ዘለዎ ሓይሊ ምስ ፈለጥካ፣ በብሓደ ኣዳኺምካ፣ ኣብ መወዳእታ ዓወትካ ከተብጽሖ፣ ከተንበርክኾ እንተኾንካ፣ ኣብ ነፍሲ ወከፍ መዓልቲ ትገብሮ ስትራተጂ እንዳሓዝካ ኢኻ ትኸይድ። ኣብ ኤርትራ ድማ ታሪኽና ርኢና ኣለና። ኣየኖት መዓስከራት ቀዳማይ ተሃሪመን፣ ደሓር መዓስ በዓል መን ተሃሪመን፣ ኣበይ እዩ ናይ ጸላኢ ሓይሊ ሕቑኡ ተሰይሩ፣ ድሕሪኡ እንታይ ኮይኑ ንፈልጥ ስለ ዝኾንና፣ ሎሚ እውን ነዚ ስርዓት ዘሎ በየን በየን ንጀምሮ፣ ኣበይ ኣበይ ኢና ነዳኽሞ ዝብል ውጥን ምውጻእ እዩ ሎሚ ካብ ውድባትና ዝድለ፣ ካብ መሪሕ ሓሳባት ዘለዎም ሓርበኛታት ዝድለ፣ ካብ ምሁራትና ዝድለ። ኣበይ ኣበይ ብምህራም ንዳኽሞ፣ እንታይ ንግበር ክንብል ኣለና ማለት እዩ። እዚ ብዘይ ውጥን፣ ብዘይ ወረቐትን ቢሮን ሒዝካ ትሕንጽጾ ክኸውን ኣይክእልን እዩ። ብዘረባ ጥራይ ኣይጠቅምን እዩ። ነዚ ስርዓት ምድኻም ጥራይ ግን ኣይኮነን እቲ ሓላፍነትና። ድሕሪ ምውዳቕ እዚ ስርዓት ንዕለቱ እንታይ እዩ ዝግበር፣ ንህዝቢ ብኸመይ ኢና ነመሓድሮ ዝብል ሕንጻጽ እውን ሎሚ እዩ ክዳሎ ዘለዎ። ነዚ እውን ምስ ህዝብና ክንማኸረሉ ኣለና። ምስጢር ሒዝና ሽዑ ስርዓት ኢሳያስ ምስ ወደቐ ክነምጽኦ ኣይኮናን ወይ ክተምጽኦ ኣይኮንኩምን። ስለዚ ኣበይ ኣሎ እዚ መደባት እዚ ዝብል ሕቶ እየ ዘቕርበልኩም ዘለኹ። ብፍላይ ነቶም ኣብ ወጻኢ ዘለኹም መራሕቲ ሓሳባት ውድባት እንታይ ደኣ ሸለል ትብልዎ ኣለኹም? ጸላኢ ተዳኽምዎ ኣለኹም። እዛ ናይ ጽባሕ እንታይ ንግበር ትብል መደብ፣ ኣክሽን ፕላን መደብ ስለምንታይ ሸለል ትብልዋ ኣለኹም ዝብል መልእኽቲ እየ ከመሓላልፈልኩም። ውሽጢ ዘለዉ ዜጋታትና ነዚ ክገብሩ ኣብ ዘይክእለሉ ኩነታት ኣለዉ፣ ይደልዩ ኣለዉ፣ ግን እቲ ስርዓት እዚ ዓፊንዎም ኣሎ። ስለዚ እቲ ሓሳብ ኣብዚ ተሓንጺጹ፣ እቲ ዘድልዮ ጸጋታት፣ ዘድልዮ ገንዘብ፣ ዘድልዮ ሰብ ኣብዚ ተኣኪቡ ምስኦም ምምኻር እዩ ዘድሊ። እቲ ታሪኻዊ ለውጢ ብኸምዚ እዩ ዝመጽእ። ካልእ ኣማራጺ የለን። እንግሊዝ ብእንግሊዝ ክምስሉ ከለዉ ንሓደ ጥቓኻ ዘሎ ዓቢ ጸገም ሸለል ኢልካ ንኣሽቱ ጸገማት ክትፈትሕ እንድሕር ጀሚርካ ሓደ መመሰሊ ኣለዎም። እቲ ኣብ ገዛና ዘሎ ሓርማዝ ይብሉ። እዚ ኣብ ገዛና ጠጠው ኢሉ ዘሎ ሓርማዝ ብዛዕባኡ ዘይንዛረብ ይብሉ እንግሊዝ። The elephant in the room። ልክዕ ከምኡ ኮይኑ ኣሎ። እቲ ሓርማዝ፣ እቲ ዓቢ ሕቶ፣ እቲ ቀዳማይ ኣጀንዳ ረሲዕና ወይ ከዓ ሸለል ኢልና ብዛዕባ ካልእ ዘረባታት ከም ንዛረብ ዘለና የምስል ማለት እዩ። ሓርማዝ ኣብ ቅድሚ ደቂ ሰብ እሞ ኣብ ሓንቲ ገዛ ክትሓብኦ ኣይትኽእልን ኢኻ። ዓቢ እዩ፣ ገዚፍ እዩ። እንተተንቀሳቒሱ እውን ከጥፍኣካ እዩ። ኣንጭዋ ኣይኮነን፣ ድሙ ኣይኮነን። ክትርስዖ፣ ከይትርእዮ ትኽእል ነገር ኣይኮነን። እዚ ናይ ሎሚ ንለውጢ ዘድሊ ውጥን ሓንጺጽካ፣ ምስ ህዝብኻ ተማኺርካ፣ ምስ ካልኦት ውድባት ተማኺርካ ሓደ መደብ ምውጻእ እዩ እቲ ሓርማዝ ኣብ ገዛና ኣትዩ ዘሎ። ብዛዕባኡ ንዛረብ፣ ካልእ ኩሉ ከነርክበሉ ኢና እብለኩም ኣለኹ። መልእኽተይ እዚ እዩ። ኣነ ብወገነይ ኣብኡ እየ ዓጢቐ ዘለኹ፣ መብዛሕትኹም ትፈልጥዎ። ብዛዕባ ከምዚ ዓይነት ዛዕባ ክንዛረብ ተስፋይ እዩ። ክብሮም ዳፍላየ፣ እዚ ወደሓንኩም። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። እዚ ትከታተልዎ ዘለኹም ካብ ከተማ ፓሪስ ብቐጥታ ዝፍኖ ድምፂ ሬድዮ ኤረና እዩ። ንምዝኻሩ ቀንዲ ነጥብታት ዜና ከስማዕኩም። ኣብ ስዊዘርላንድ ከተማ ጀኔቫ ዝመደበሩ ባይቶ ሰብኣዊ መሰላት ሕቡራት ሃገራት ኣብ ህልው ኩነታት ሰብኣዊ መሰላት ኤርትራ ከም ዝዘተየ ኣብ ዘውፅኦ ጋዜጣዊ መግለጺ ኣፍሊጡ። መንገዲ ኣየር ቀጠር ናብ ሱዳን ከተማ ካርቱም ዘካይዶ ዝነበረ ስሩዕ ናይ መጓዓዝያ በረራታት ካብ መወዳእታ ዕለት ናይዚ ወርሒ እዚ ኣትሒዙ ደው ከብል ምዃኑ ኣፍሊጡ። እቲ መንገዲ ኣየር በንጻሩ ናብ ሶማል ከተማ ሞቓድሾ ሓድሽ በረራታት ክጅምር ምዃኑ ገሊጹ። ኣብ ኢትዮጵያ ክልላት ኦሮምያን ደቡብን ብዝተጓሃረ ናይ ብሔር ግጭታት ካብ መነባብሮም ተፈናቒሎም ዝርከቡ ኣስታት 900,000 ዜጋታት እታ ሃገር ህጹጽ ሰብኣዊ ሓገዝ የድልዮም ከም ዘሎ ጻውዒት ቀሪቡ። እዚ ድምፂ ሬድዮ ኤረና እዩ። መልእኽታትኩም ናብ ሬድዮ ኤረና። ኣብዚ መደብ እዚ ካባኹም ካብ ሰማዕትና ንዝመጹ ርእይቶ፣ ነቐፌታ፣ መኣረምታን ካልእን ዝቐርበሉ መደብ እዩ። መጀመርያ ንኩልኹም ኣዳለውቲ ነዚ ጉዳይ እዚ ናይ ሬድዮ ኤሬና፣ ሬድዮ ኣሰና፣ ሬድዮ ስምረት ትገብሮ ኩሉ ተቕርብዎ ዘለኹም ዝሳተፉም ምሳኹም ዘለዉ ብጣዕሚ ዘሐጉስ እዩ። እናመስገናዮም ንኩሎም ነመስግነኩም። ብቀዳምነት ኩሎም ብፆት የመስግንኹም ኣለዉ። እዚ ሓደ ጉዳይ ደቂ ኣንስትዮ ዝሳተፍኦ ዘለዋ ንሰምዖ። ሕጂ እንታይ ኢና ንገብር ዘለና መስለካ? ሓደ ካብኦም ኣነ ዛክረት ዝበሃል ኣሎ። እዚ ዛክረት እንታይ ማለት እዩ? ኣብ ሞባይል እቲ ሓያት ደርፊ ትመልእ፣ ዘረባ ትመልእ ምሽ ኣላትካ። ንዓ እና ገዛና ገዛና ሲ እናመለእናዮ እቲ ህዝቢ ኣብዚ በረኻ ዝሰርሕ ዘሎ ሕርሻ ኣብ ከባቢ ከሰላ ዘሎ ክሳብ ጉዳሪ ከማን ኣብፂሕናዮ ትለለኻ ከባቢ ሱዳን ኣብፂሕናዮ እቲ ዘረባኹም ኩሉ ናይ ቀንዲ ፍጻሜታት ናይ ሰሙን እዚ ኣብ ሓንቲ መሊእና ዳርጋ ን10 ሰባት 10 ዛክራ ዘረባ ትመልእ እናመለእና እናመለእና ንህዝቢ ንውዝዖ ኣለና። ንሕና ሕጂ እቲ ናታትኩም ደኣኒ ብጣዕሚ የመስግንኹም ኣለዉ። የቐንየልና፣ ቀጽልዎ እናበልኹም ሞራል እናሃብዮም ዘለዉ። ንሕና ከዓ ነዚ ብወገንና በቲ ናይ ጋሽ ባርካ መቸም ናይ እግዚኣብሔር ጉዳይ በይኑ እዩ ደኣ እምበር፣ እቲ ዝለዓለ ምስ እምበር ዳርጋ እቲ መንግስቲ እዚ ብምሉእ ምቅዋማት ይበዝሖ እዩ ዘሎ። ዝኾነ ኣኼባ እናኣካየደ ነቲ ምምሕዳር ዘሎ ሕቶታት ይቐርበሉ ኣሎ። ቀደም ምስ ሕቶ ክተቕርብ ኣብ ገዛ፣ ኣብ እንዳ ሻሂ፣ ኣብ ዝኾነ ክትዛረብ ከማን ክእለት ኣይነበረን ቀደም። ሕጂ ግና ኩሉ ኮይኑ እቲ ዳርጋ ጎስጒሱ እቲ ሰብቲ ነቒሑ ይኣኽለና ደጊም፣ ኣይንንብርከኸን እምቢ ስለ ዝብል ዘሎ ህዝቢ፣ ኣብ ዝኾነ ኣኼባ ደፊሩ ሕቶ የቕርብ ኣሎ፣ ርእይቶ ይህብ ኣሎ። እቲ ምምሕዳር ከማን ቁሩብ ስለ ይሕግዝ እዩ ዘሎ፣ ኣጆኹም እናበለ ብገሊኦም ሰባት እዩ። ኣብ ጋሽ በርካ መቸም ብዘሎ ምንቅስቃሴ ብህዝቢ ዝለዓለ፣ ዓወት እዩ ዘሎ። መቸም መዓልቲ ኣይኣኸለን እቲ መንግስቲ እምበር ኣንቆልቂሉ እዩ ዘሎ ክብለካ ዝደሊ ኣነ እዚኣ። ወንሕና ከዓ ኣብ ጎንኹም ኣለና፣ በርትዑ ንብለኩም፣ ምንቅስቃስኩም ቀጽልዎ፣ ንሕና ኣብ ጎንኹም ኣለና። ካልእ ከዓ ንቃወም ኢና ዘለና፣ ከሎ እቲ ህዝቢ፣ ወይ እቲ ምምሕዳር ርእይቶ ኣቕርብሉ፣ ከምዚ ሕቶ ሕተትዎ እናበልና ሲ ንብዙሓት ሰባት ንልእኽ ኢና። እቲ ናይ ጋሽ በርካ፣ ዞባ ጋሽ በርካ ዝበሃል ክሳብ ኣከባቢ ናይ ደቂ ምሓረ እውን ኣብቲ ዓታዊ ዘለዎ ንብፅሕ ነዚ መልእኽትታት እዩ። እዚ ዛክራ እዚ ዝብለካ ዘለኹ መሊእና ሞባይል ሲ ንገለ ሰባት ንህቦም ኢና። ሬድዮ ዘይሰምዑ፣ ቴሌቪዥን ዘይብሎም ብኡ ስምዑ እናበልና ኣብ እዝኖም እናገበሩ ናይ መእዘኒ ናይ እዝኒ መስምዒት ኣላ፣ ንዑ እናሃብናዮም ሲ ብጣዕሚ እዚ ጎስጓስ ንሕና ነካየድ ኣለና። ብዚኣ ኣኽማን ክፈንወና ነመስግኖም። ኩሎም ዝሳተፉ ዘለዉ ምሳኹም ሲ ብጣዕሚ ነመስግነኩም ኢና፣ ነመስግነኩም። ኣጆኹም በርትዑ፣ ኣብ ጎንኹም ኣለና። ንሕና ከዓ ብዝከኣለና ኣብዚ ከባቢ ስለ ዘለና፣ ኣብ ከባቢ ጋሽ በርካ፣ ኣብ ከባቢ ኤርትራ፣ ውሽጢ ኤርትራ ኣለና። ብሓፂሩ ንቃወም ኣለና። ንምምሕዳራት ከምዚ በሉ ንብል ኣለና። ንደቂ ኣንስትዮ እዚ በልዎ፣ እዚ ተቃውሞ፣ ደጊም ኣይንብርከኽን፣ ይኣክል፣ ኣኺሉ ግዚኡ፣ ቆራጣት ኢና ንሕና ኤርትራውያን እናበልና ብዙሕ ሓበሬታ ንህብ ኣለና። ኣብዚኣ ኮይንና ኣጆኹም በርትዑ። እቶም ምሳኹም ዝሳተፉ ዘለዉ ከዓ ካብ ኤውሮጳ ይኹን ካብ ኣሜሪካ ኣጆኹም ንብሎም፣ ደቂ ኣንስትዮ ኣጆኹም ንብለን፣ ሞራል ንህበኩም። በርትዑ ንብል፣ ንቃለስ ኢና ዘለና ብዝከኣለና። ንሕና ቀዳማይ ድፋዕ ኣለና ኣብዚ ከባቢ ዘለና፣ ንስኹም ከዓ ካልኣይ ድፋዕ ኮይንኩም ነዚ መንግስቲ እዚ ኣንቆልቂልና ኣለና። ከይዱ እዩ ዘሎ፣ በቲ ናይ እግዚኣብሔር ነገር ክሕዶ የብሉን፣ በኽቢኹ እዩ። ሃሎ ሬድዮ ኣዳለውቲ ሬድዮ ኤረና፣ ኣነ ምራኽ ይበሃል፣ ካብ ሕቡራት ኣሜሪካ ኢንዲያናፖሊስ እየ ዝድውል ዘለኹ። መደወለሊ ምኽንያት ከዓ ንወይዘሮ ግደይ መሓሪ ወልዱ ክሰምዓ ውዒለ ቅድሚ ትማሊ። ናይ ብሓቂ፣ ጅግና ተቓላሲት ጓል ኣንስተይቲ እያ። ኣነ ንወይዘሮ ግደይ ኣጸቢቐ ይፈልጣ፣ ዝፈልጥዋ ከዓ ኣለዉ። እቲ ትብሎ ነበረ ሓቂ እዩ። ኣነ እኳ ኣብ ኢንዲያና እየ ዘለኹ። እንተዝኾነ ግን እቲ ዝበለቶ ኩሉ ብሓቂ ዝገደፈቶ እውን ኣሎ። ጸገማት ዝረኸበቶ ንዓዳ ኢላ፣ ንሃገራ ኢላ ክንደይ ሽግር እያ ኣሕሊፋ። ስለዚ በቲ ዝበለቶ ንሕና ምስኣ ስለ ዝነበርና ብዙሓት ኣለና፣ ፋሕፋሕ ኢልና ኢና። ስለዚ ሓቃ እያ ዘላ። ጽቡቕ ተዛሪባ። ሓቂ ተዛሪብካ መገዲ ባቡር ደቅስ ዝበሃል ከምዚ ዝኣምሰለ እዩ። በዚ ዓወትን ጸጋን ትረክብና ምንየላ። ኣብ ጽቡቕ የራኽበና። ርእይተይን ደጊፋይን እየ ዝህባ ዘለኹ። በራኺ ወልዱ እበሃል። ኣሎ ራድዮ ኤረና፣ ከመይ ኣለኹም? ከመይ ቀኒኹም? ሰላም ድዩ? ኩሉ ኣማን ድዩ? ዝሓለፈ ዕለት 10 ክሳይ ኣጋጢሙ ነይሩ ሓደጋ ናይ ነፋሪት ናይ ኢትዮጵያ። ዝኾነ ገዝኹም ኢኹም ድሒርኩም ነቲ ሓደጋ ኣቃሊሕኩሞ፣ ማለትሲ፣ ማለት ኢኹም፣ ኣብ ዜናኹም ኣቃሊሕኩሞ እሞ፣ ከመይ እዩ እዚ ነገራቱ? ኣብ ኮመንት ሓደ ጽሑፍ ኣንቢበ ሰሓቕ መይተ። ሕጂ ዲኹም እቲ ሓበሬታ በጺሕኩም ወይስ እቲ ሓቂ ነቶም ከተረጋግጹ ጸኒሕኩም ገለ ኢልኩም ሓደ ኮመንት ሂቡ እሞ፣ ሕጂስ ማራ ደንጎም ኮይኑ ተሰሚዑኒ። ስለዚስ ከም ዝኾነ፣ ካባይ ላዕሊ እኳ ንስኹም ትፈልጥዎ እንተኾነ ግን ሓደጋ ከጋጥም ከሎ ከምዚ ከቢድ፣ ብፍላይ ከኣ እሞ ካብ ናይ ከባቢ ጎረባብቲ ሃገራት ወይ ከኣ ናይ ሃገርና ተኾይኑሲ ሰበር ዜና ወይ ከኣ ብሬኪንግ ኒውስ ኢልካስ ክተውጽኦስ ተቐዳዲምካ ኣለካ መስለኒ ተኻኢሉ። እምበረይ ደንጊኻ ከምዚ ናይ ሃገርና ኤሪ ቲቪ ምሽ ኣለካ። ምስ ኮነ ምስ ተወደአ ዘቃልሕዎ ከምኡ ክትገብሮስ ጽቡቕ ኣይኮነን። ስለዚ እዚ ዓበይቲ ሓደጋ ወይ ዝኾነ ብሬኪንግ ኒውስ ከጋጥም ከሎ ቀልጢፍኩም ነተምጽእዎ ደስ ምበለና ነይሩ። እዚ ድምፂ ራድዮ ኤረና እዩ። ሄሎ፣ ሓረጉ ቆለታ፣ ትገብርዮ ዘለኺ ኢንተርቪዋት ብጣዕሚ መሳጢ እዩ። ግን ኩሉ ግዜ ምስቲ ኩነታት ናይ ሃገር ዝኸይድ ተዝኸውን ጽቡቕ እዩ ኢለ ይግምት፣ ኢለ ይኣምን ማለት እዩ። ምስቲ ውዑይ ኩነታት ናይ ሃገር ሕጂ ንኣብነት ኢትዮጵያ ሓይሊ ባሕሪ ከነቖግና ይብሉ ኣለዉ። እዚ ዝተኣሳሰረ ምስ ክኢላታት ናይ ሓይሊ ባሕሪ ነበር ወይ ከዓ ንክኢላ ፖለቲካ ተንተንቲ ምስኣቶም ቃለ መጠይቕ ጌርካ ኣበዮም ገብርዎ ዝሓስቡ ዘለዉ፣ እንታይ እቲ ዕላማ፣ እንታይ ምስጢራዊ ርክባት ኣሎ ኢልኪ ተንቲንኪ ነቲ ህዝቢ ኤርትራ ክፈልጥ ተትሕግዚ ጽቡቕ ነይሩ። እዋናዊ ተዝኸውን ቃለ መጠይቕ ምስቲ ኩነታት ናይቲ ሃገር ዝኸይድ፣ እቲ ህዝብስ ገለ ነገር ክገብር ስለ ዘለዎ ኣብዚ እዋን እዚ እቲ ቃለ መጠይቕ ትገብርዮ ከዓ እዋናዊ ክኸውን ኣለዎ። ምክንያቱ እቲ ህዝቢ ሪኣክት ክገብር ክኽእል ኣለዎ። እቲ ውሽጢ ሃገር ዘለዉ ሰባት ሞቢላይዝ ክኸውን ክኽእል ኣለዎ። ያ ዜርካ ዜርካ ኩሉ ግዜ ናብ ተግባር ናብ ኣክሽን ምኻድ ክኸውን ስለ ዘለዎ፣ እዋናዊ ዝኾነ ቃለ መጠይቓት ቀልጢፍ ክትገብሪ ተስፋ ይገብር። ብዛዕባ እዚ ሕጂ ንኣብነት ኢትዮጵያ ሓይሊ ባሕሪ ከነቆም ኢና ይብሉ ኣለዉ እሞኒ ዝፈልጡ ሰባት ከተቕርብልና ንሓትት ብትሕትና። የቐንየለይ። መርሓባ ሬድዮ ኤረና፣ ዝዓበኹም ዝነኣስኩም ኩልኹም ኣብ ኣዳለይቲ ሬድዮ ኤረና በዚ ትገብሮ ምንቕቓሕ ናብ ህዝብኹም እናመስገንኩ፣ ብዛዕባ ናይ ወይዘሮ ጊደይ መሓሪ ወልዱ ነቲ መልእኽቲ ዘመሓላለፈቶ ናይ መዓልቲ ደቂ ኣንስትዮ ናይ ብሓቂ ዝምስገንን ሞገስ ዝግባኣን እዩ። እቲ ናታ ታሪክ ክትገልጽ ከላ እውን ኣንነት ግዲ ተሰሚዕዋ ኣይገለጸቶን እምበሪ፣ ንሳ ተቓላሲት ናብ ልዕሊ ተቓላሲት እያ። ዓዲ ዓረብ ዝኸደህሉ ምኽንያት ንውድበይን ንኣይን ክሕግዝ ኢላ ከይዳ ኣብ ትሰርሓሉ ዝነበረት ያ ኸዳማ ያ ዓብድ ምስ በለታ ብጽፍዒት ኣላዲዳታ እያ ተመልሰት። ንሱ ይገለጸቶን። ካልኣይ ካብኡ ተመሊሳ ምስ ዝኾነ ኣይሓተትኩማን እምበር ስለምንታይ ተመሊስኪ እንተትብላ ምነገርኩም። ካልኣይ ንኣሜሪካ ኣትያ ካብ ቺካጎ ዝበለቶ ወረ ሓቂ እዩ። ንግራንድ ራፒድ መፅያ ኣብኡ እውን ብዙሓት ጠበቃታት ኣብቲ ትኸዶ ቤተክርስትያን ነቶም ናይ ቤተክርስትያን ነቶም ፓስተራት ኣላልያቶም ምስ ኤሪትራ ጸሎት ንህዝቢ ኤሪትራ ንተጋደልቲ ኤሪትራ ንግበረሎም እናበሉ ወርሓዊ ገብሩ ነይሮም። እዚ ሓደ ኣነ ዝፈልጦ እየ። ስለዚ ምስጋና ግባኣ ተበራበራ ከዓ እተን ከባቢኣ ዘለኽን ኩልኽን ደቂ ኣንስትዮ በጃኹም እዚኣ ኣመሓላልፉለይ። ኣበራብርየን በራበራ ካብ ግደይ መሓሪ ንላዕሊ፣ ተጋዳሊት የለን ማለት እዩ። ስለዚ እዝኒ ዘለዎ ይስማዕ። مع السلامة። ኣነ ስመይ ገብረልኡል ዳንኤል እበሃል። ሓንቲ መተሓሳሰቢት ክሰደልኩም ስለ ዝመደብኩ፣ ንሳ ኸዓ እታ ተጎሩባ እትብል፣ ንመጀመርያ ግዜ ተጋድሎ ሓርነት ኤርትራ ገና ዕሸል ከላ ምስ ሰራዊት ኢትዮጵያ ጦር ሰራዊት ዝተባህሉ ምስ ገጠሙ፣ ነቶም ጦር ሰራዊት ፋሕ ብትን ኣእትዮምሎም፣ ብዙሓት ከኣ ካብኣቶም ተሰዊኦም መይቶም። ካብቲ ሰራዊት ናይ ተጋድሎ ሓርነት ኤርትራ ግና ቁሩባት እዮም ተሰዊኦም። ስለዚ እዛ በዓል እዚኣ ከም ዓባይ በዓል ቀዳመይቲ ስዕረት ንኢትዮጵያ ዝተዋሃበት ውግእ ስለ ዝነበረት፣ ከምቲ ናይ ባጽዕ ብህዝባዊ ግንባር ዝተገብረ ታሽሙ እሞ ዓመት ዓመት እትዝከር፣ ንተጎሩባ እውን ከምኡ ክትዝከር መተሓሳሰቢ ወይ ከዓ ብጽሞና ሓትት። ሽመይ ገብረልኡል ዳንኤል ይበሃል፣ ካብ ቶሮንቶ ካናዳ። ባይ። ሕራይ እምበኣረይ፣ ኣነ ተስፋይ ተኽለ ይበሃል፣ ኣብ ሚሽጋን ግራንድ ራፒድስ እየ ዝቕመጥ። ብዛዕባ ናይ ወይዘሮ ጊደይ ወልዱ ብዙሕ ተሓጒሰ እሞ፣ ብሽም ወይዘሮ ጊደይ ወልዱ ንኹለን ደቂ ኤሪትራውያን ኣንስትዮ ኣብ ትሕቲ ጽላል ጋርሳ ዝብል ናይ ጓል ኣንከረ ደርፊ ኣበርክቱለይ ናይ ምስጋና ንዓኣ ዝኸውን። ኣነ ተስፋይ ተኽለ፣ ግራንድ ራፒድስ፣ ሚሽጋን። እዚ ድምፂ ራድዮ ኤረና እዩ። ብተወሳኺ ብፕሮፌሰር ዶክተር ታደሰ ኢልኩም ዝያዳ ካብ ምጽዋዕ ብሽም ኣቦኡ እንተወሰኽኩምሉስ ዝበለጸ ኢለ ይግምት። ፕሮፌሰር ታደሰ መሓሪ እዩ ዝበሃል ንሱ። እዚ ናይ ሕጂ ናይ ኤዱኬሽን ሚኒስተር ዝነበረ ሕጂ ተቐይሩ ዘሎ። ስለዚ እቲ ቃላት ክጠቕመልኩም ምእንታን ሙሉእ ሽሙ ፕሮፌሰር ዶክተር ታደሰ መሓሪ ይበሃል። ዶክተሬት ዲግሪ ኣብ ሆላንድ እዩ ዝወዲኡ። ብማስተሬት ዲግሪ ድማ ኣብ ኣዲስ ኣበባ እዩ ግራጁዌት ኣቢሉ። እዚ መተዓበዪ ስለ ዝኾነ ኣረጋጊፀ ዝዛረበልኩም ዘለኹ። መቐማጠይ ጀርመን እዩ። ቻው። ሰላም፣ ኣገልግሎት ሬድዮ ኤረና ከመይ ትውዕሉ? ሽመይ ደሓን ይተዓቀበለይ ካብ ጀርመን እየ። ኣነ ኣብዚ ናይ ጉዳይ ናይ ሃገርና ብጣዕሚ ዝግደስ ሰብ እየ። ልክዕ ከምቲ ኩሉ ኤርትራዊ ዝገብሮ ጉዳይ ሃገርና ንሓመን ሰባት ኢና ማለት እየ። ብቐረባ ካብ ዝከታተሎ ጉዳያት ሓደ ከካፍሎ ዝደሊ ንህዝቢ ብዛዕባ እዚ ዘለናዮ ኩነታት ኩላትና በብዓቕምና ብዙሕ ነገር ንገብር ኢና። ነይሩ ዓበይቲ ኣብዚ ዓዲ ክንደይ ዓመት ዝገበሩ ዋላ እዞም ሓደሽቲ ብዙሕ ነገር ኢኻ ትርኢ። ግን ኩሉ ሰብ ብዓቕሙ ብዙሕ ነገር ኣበርኪቱ፣ ግን እቲ ሓደ እቲ ምንጪ ነገር ስለ ዘይረኸቦ እቲ ሰብ ኣብ ሓደ ኣገዳሲ ወይ ከዓ ውፅኢታዊ ነገር ክበፅሕ ኣይከኣለን እዚ ጉዳይ። ስለዚ ኣነ ከም ናተይ ርእይቶ ካብ ናተይ ትዕዝብቲ ማለት እዩ፣ ኩላትና ብሃይማኖት፣ ብዓዲ፣ ብዓሌት፣ እዚ ኩሉ ነገር ገዲፍና ማለት እዩ፣ ቀዳምነት ንምሁራት ዝህብ ባይታ ክንፈጥር ኣለና። ሓደ ፓርቲ ኣቑምና፣ ሓደ ዓብዪ ማሕበር ምሁራት ዘሳተፈ፣ ዓቕሚ ሰብ ዘሳትፍ፣ ብገንዘብ እውን ዓቕሚ ሰብ ተሳቲፉ ግድን እውን ዓቕሚ ገንዘብ ግድን እዩ ክሳተፍ። ስለዚ ንሕና ኣብ ሓንቲ ነጥቢ ክንረግፅ ኣለና። እዛ መድረክ እዚኣ ክንሰግራ ተኮይና ወይ ነቲ ንፅባሕ እንደልዮ ነገር ክንበፅሖ ተኮይና ሓደ ኣገዳሲ ዝኾነ ነጥቢ ብስምምዕ ክንወቕዖ ኣለና። እዚ ከዓ ሓደ ዓብዪ ፓርቲ ክንፈጥር ኣለና ኩላትና ብሕብረት። እዚ ፓርቲ እዚ ብምሁራት ዝምራሕ ኮይኑ ዓቕሚ ሰብ ዘለዎ፣ ዓቕሚ ገንዘብ ዘለዎ ክኸውን ኣለዎ። እቲ ኣብ ውሽጢ ሃገር ዘሎ ነዞም ደገ ዘለና እዩ ዝርኢ። ኣብ ውሽጢ ሃገር ስድራ ቤትና ጥራይ እዮም ተሪፎም ዘለዉ፣ ሰብ የለን ኣብኡ። ኣቦታትና፣ ኣዴታትና፣ ንኣሽቱ ቆልዑት እዮም ተሪፎም ዘለዉ። ኩሉ ግዜ ኣብዚ ኮይና ንዛረብ፣ ንሶም ክገብርዎ ኢና ንዛረብ ዘለና። ግን ኩሉ ነገር ንሕና ኢና ክንገብሮ ዝግባኣና። ካባና እዩ ከዓ ዝጅምር ተስፋ። ኣብዚ ዘለና ሓደ ዓቢ ፓርቲ እንተ ደኣ ኣቑምና፣ ብድሕሪኡ ክቕጽል ዝኽእል እቲ ጉዳይ። እቲ መስርሕ ካብኡ እዩ ዝብገስ። እቲ ብዓዲ ዘሎ ህዝቢ ነዚ ዘሎ እዩ ዝርኢ። ጸግዒ የብሉን እቲ ህዝቢ። ናበይ ይኸይድ እቲ ህዝቢ? ትኡ ዘሎ ንመን እዩ ክርኢ? ኢሳያስ፣ ኢሳያስ ኢልና 10 ግዜ ኢሳያስ ከይዱ፣ ዋላ ሎሚ ምሸት ከይዱ እኮ፣ እቲ ዓዲ ናብ ሕንፍሽፍሽ እያ ክትኣቱ። ዝመጽእ ለውጢ ወላ ሓደ የለን። እቲ ህዝቢ እዚ ክርድኦ ኣለዎ። ስለዚ ንሕና ካብ ሕጂ ኩሉ ነገር ክንዳለወሉ ኣለና። ሓደ ዓቢ ፓርቲ ክንምስርት ኣለና። ዓቕሚ ሰብ ክህልዎ ኣለዎ። ዓቕሚ ምሁራት፣ ዓቕሚ ገንዘብ፣ ኩሉ ነገር ዝሓዘ ክኸውን ኣለዎ። እዚ እንተ ሒዝካ እዩ ክትዕወት ትኽእል። ስለዚ ኣብዚ መድረኽ እዚ ክጠቕሶም ዝደሊ ካብ 10 ክሳብ 15 ዝኣኽሉ ምሁራት ኣብዚ ዘርዚረዮም ኣለኹ። ብናተይ ዓቕሚ ክረኽቦም ዝፈተንኩ እዮም። ብዝበለጸ ግን ብሬድዮ ኤረና ብሓፈሻ ነዚ ነገር እዚ ከም ሓደ ኣገዳሲ ጉዳይ ርኢኹም ወይ ጠሚትኩም ብዝያዳ ተዋስኦታትኩም ኣብኡ ከተዕብዩ ብትሕትና ይጽውዓኩም። ነዞም ሰባት እዚኦም ናብ ሓደ ባይታ፣ ናብ ሓደ ጣውላ ኮፍ ኣቢልካ ንኸተዘራርብ ቀሊል ኣይኮነን። ግን ምትሕብባር ናይ ህዝቢ፣ ምትሕብባር ናይ ሬድዮ ኤረና፣ ወላ ሬድዮ ኣሰና፣ ወላ እውን ናይ ቪኦኤ፣ ናይ ኩለን ዓበይቲ ናይ ኤርትራ ብኤርትራውያን ዝርግሓ፣ ብኤርትራውያን ዝተመስረታ ሬድዮታት ምትሕብባር ክንደሊ ኢና። ሕራይ ካብቶም ሰባት ምናልባት ክጠቅስ ክፍትን እየ። ካብቶም ኣዝዮም ኣብዚ ነገር እዚ ከድምዑ ዝኽእሉ ኢለ ዝኣምነሎም ወይ ብጣዕሚ ንዓድና ወይ ንህዝብና ክጠቕሙ ዝኽእሉ ሰባት፣ ንኣብነት ከም በዓል ኤርምያስ ክብረኣብ፣ ዲፓርትመንት ኦፍ ኣኒማል ሳይንስ ኣብ ኣሜሪካ ዝርከብ እዩ። ሰናይ ገብረኣብ ናይ ኒውሮ ሳይንቲስት እዩ፣ ኣብ ኔዘርላንድ ይርከብ። ፕሮፌሰር ኣስመሮም ለገስ፣ ፕሮፌሰር ኣርኣያ ደበሳይ፣ እሱ እውን ኣብ ኣሜሪካ ዝርከብ እዩ። ኢንጂነር ያዕቆብ ገብረስላሴ፣ ገብረትንሳኤ ይቕሬታ፣ ኔትወርክ ኤንድ ሴኩሪቲ ኢንጂነር፣ እዚ እውን ከድልየና እዩ። ዶክተር ሳራ ዑቕባይ፣ ግራጁዌት ኢን ኢንግሊሽ፣ እዚኣ እውን ኣብ ኢንግላንድ ትርከብ ሓፍትና እያ፣ እሳ እውን ክተድልየና እያ። ዶክተር ጨፈና፣ እዞም ዝሓለፈ ዶክተር ጨፈና ሃብተማርያም ምስ ዶክተር ተስፋዓለም መሓሪ ዝሓለፈ ግዜ ኣብ ናይ ኣሰና መደብ ኣብ ናይ ሬድዮ ኤሰና ብዙሕ ብዛዕባ ህልው ኩነታት ክዛረቡ ቀንዮም፣ ብዙሓት ሰባት ተዓዚብና ኢና። እሶም እውን ከድልዩና እዮም። ዶክተር ሙሴ ምስግና፣ ፕሮፌሰር፣ እዚ እውን ናይ ኒውሮሎጂ እዩ፣ ኣብ ስዊድን ዝርከብ እዩ። ፕሮፌሰር ጋይም ክብረኣብ ኣብ ኢንግላንድ፣ ዶክተር ዳንኤል ረዘነ መኮነን እውን ከድልየና እዩ። ዶክተር በረኸት ሃብተስላሴ እውን ከድልየና እዩ። እዚኦም ካብቶም ዓበይቲ ሰባት እዮም። ሓንቲ እውን ሓፍትና ሎየር ሰምሃር ኣርኣያ ኣብ ኣሜሪካ። هذه إذاعة إرينا. ዝኸበርኩም ሰማዕትና፣ ናይ ሰዓት እዚ ፈነወና ኣብዚ ተዛዚሙ ኣሎ። ስለ ምክትታልኩም ደጊምና ነመስግን። ፓሪስ ካብ ዝርከብ ቋሚ ስቱድዮ ሬድዮ ኤረና ምሳኻትኩም ዝጸናሕኩ ኣማኑኤል ግርማየ። ሰላም። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ።